ሰላም ዝኸበርኩም ተኸታተልቲ ቀንዴል፣ ሎሚ 30 ሓምለ 2017 እዩ። ሓፀርቲ ዜናታት ምስጋር ፃወቲ ሒዘ ቀሪበ ኣለኹ። ሰናይ ምክትታል። ካብ ባርሴሎና ክወፅእ ተባሂሉ ብፅዑቕ ዝዝረበሉ ዘሎ ኔይማር ኣብታ ጋንታ ንክቕፅል ብደቂ ጋንቱ ናሰልጣኒኡን ፃውዒት ቀሪብሉ። ጀራርድ ፒኬ ኣብ ዝበሎ፣ "ኣነን ኔይማርን ናይ ቀረባ ኣዕሩኽ ኢና፣ ንሱ ዘለዎ ሃዋህው ቃ ይርዳእኒ እዩ። ኣነ ምሳና ክቕፅል እየ ዝደልዮ። ከም ሓቂ ኣብዚ ግዜ እዚ እንታይ ክገብር ከም ዝደሊ ይፈልጥ የሎን። ንሕና እቶም ንቐርቦ ከዓ ቁኑዕ ውሳነ ንክውስን ክንሕግዞ ንፍትን ኣለና" ክብል ተዛሪቡ። ክለብ ካፕቴን ኣንድሬ ኢኔስታ ኣብ ዝበሎ ከዓ፣ ዋላ እኳ እቲ ውሳነ ውልቃዊ ውሳነ ናቱ እንተኾነ፣ ንሕና ግና ምሳና ክቕፅል እዩ ድልየትና ብምባል ደገፉ ነቲ ተፃዋታይ ሂቡ። ናይ ምጥቃዕ ብጻዩ ዝኾነ ሉዊስ ሱዋረዝ ከዓ፣ "ቀልጢፉ ኩነታት እንተዝበርሃልና ጽቡቕ ነይሩ። ዋላ እኳ እቲ ውሳነ ናቱ ውሳነ እንተኾነ፣ ኣነ ግና ምሳና ክቕፅል እየ ዝደልዮ። ኔይማር ሓደ ካብቶም ዝበለጹ ተፃወትቲ ዓለምና ምዃኑ ከዓ ፍሉጥ እዩ" ክብል ከሎ፣ ኣሰልጣኒኡ ኤርነስቶ ቫልቨርደ ብወገኑ ከዓ ንጋዜጠኛታት ኣብ ዝሃቦ ቃለ መጠየቕ፣ "ናቱ ፀወታ ስታይል ምስ ናትና ዝኸይድ እዩ፣ ስለዚ ኔይማር ምህላው ከመሓሸና ጥራይ ዝኽእል" ብምባል ቃል ሂቡ። ሓለቓ ጋንታ ሪያል ማድሪድ ሰርጂዮ ራሞስ ከዓ ኣብቲ ዛዕባ ኢዱ ብምእታው፣ "ምስኡ ጽቡቕ ርክብ ኣለኒ፣ ማልያ ምስኡ ምቅያረይ ከዓ ካብዚ ዝነቅል እዩ። ብዛዕባ ኩነታቱ ዝፈልጦ የብለይን። ኣብ ባርሴሎና ናይ መወዳእታ ግዜ ክኸውን ግን ተስፋ እዩ። ምኽንያቱ ኔይማር ካብ ባርሴሎና ምውፃእ ማለት ገለ ሽግር ናይ ሪያል ማድሪድ ከም ምውጋስ ስለ ዝኾነ። ንዓይ ዝበለኒ የብሉን። ብዛዕባ ውልቃዊ ነገራት እውን ክዛረብ ኣይኮንኩን። ንባርሴሎና ዓቢ ተፃዋታይ እዩ። ብዛዕባ መጻኢኡ ከዓ ባዕሉ ክውስን እዩ። ኣብ ዓበይቲ ፀወታታት ዓቢ ተራ ስለ ዝፃወት ከዓ ኣነ እኳ ብወገነይ እንተዝኸደልና እየ ዝብል" ክብል ተዛሪቡ። ናይ ቅድም ወዲ ጋንቱ እውን ናይ ሕጂ ተፃዋታይ PHን ዝኾነ ዳንኤል ኣልቨስ ኣብ ትዛረቦ፣ "እዚ ውሳነ እዚ ኣገዳሲ ውሳነ እዩ። እዚ ዓይነት ውሳነ እዚ ከዓ ናይ ኣሰብኡት ውሳነ እዩ። ኔይማር ሓደ ካብቶም ዝበለጹ ኣዕሩኽተይ እዩ። ኩሉ ግዜ ከዓ ኣብ ጎነይ ክኸውን እየ ዝደልዮ። ኣብ ጉዳዩ ግና ጣልቃ ክኣቱ ይደልን። ካብ ብራዚል ናብ ባርሴሎና ክመጽእ ሓጊዘ እየ። ባዕለይ እኳ ተዘይወሰንኩሉ፣ ባርሴሎና እንታይ ዓይነት ክለብ ምዃና ግን ገሊጸሉ። ውሳነታት ናይ ተባዓት ሰባት እዩ። ካብ ኩሎም ዝተባዕኩ ከዓ ኣነ እየ" ክብል ዋዛ ሓዊሱ ተዛሪቡ። ብኻልእ ወገን PSG ናይ ኔይማር መውፅኢ ዋጋ 222 ሚልዮን ዩሮ እንተ ደኣ ከፊላቶ፣ ባርሴሎና ናብ በዓል መዚ ኩዕሶ እግሪ ኤውሮጳ ሕጋጋት ፋይናንሳዊ ምዕሩይ ፀወታ ወይ ከዓ ፋይናንሻል ፌር ፕሌይ ብምጥሓሳ ክትከሳ ምዃና ESPN ጸብጺባ። ሕጊ ጥሒሳ ትኸውን እያ ኢልካ ክኽሰስ እኳ ዝከኣል ተዘይኮነ፣ ኣብ ትሕቲ ጸቕጢ ብምእታው ነቲ መስርሕ ምዕዳግ ብቐረባ ክከታተልዎን ክምርምርዎን ክገብሮም ይኽእል እዩ ትብል ESPN። ኣብ ርእሲኡ እውን ብዘይ ሕጋዊ ብደገ ደገ ትረኽበላ ኢሎም ክኸስዋ ተዳልዮም ምህላው ተፈሊጡ። ብኻልእ ወገን ኔይማር ኣብ መቐየሪ ማልያ ሪያል ማድሪድ ብምእታው ንተፃወትቲ ሪያል ማድሪድ ቻው ከም ዝበሎም ማርካ ጸብጺባ። እዚ ድሕሪ ናይ ትማሊ ፀወታ ዘጋጠመ ተርእዮ እዚ ብድሕሪት ናብቲ ክፍሊ ዝኣተወ ኔይማር 15 ደቂቓ ኣብኡ ከም ዝጸንሐን ገለ ማልያታት ሪያል ማድሪድ ሒዙ ክወፅእ ከዓ ብCCTV ካሜራ ከም ዝተቐድሐ ብተወሳኺ ማርካ ትገልጽ። ማንቸስተር ዩናይትድ ንሰርቢያዊ ንማንያ ማቲክ ብ40 ሚልዮን ፓውንድ ከተፈርም ከም ዝተቐረበት BBC ጸብጺባ። ማቲች ንኻልኣይ ግዜኡ ብመሪኖ ይግዛእ ምህላው ዝፍለጥ ኮይኑ፣ መጀመርያ 21 ሚልዮን ፓውንድ ሂቡ ካብ ቤኔፊካ ክገዝኦ ከሎ፣ ኣብ 2011 ብ5 ሚልዮን ፓውንድ እዩ ካብ ቸልሲ ተሸይጡ ናብ ቤኔፊካ ዝኸደ። ሕጂ ኸኣ ብ40 ሚልዮን ፓውንድ ሳልሳይ ኣብዚ ክረምቲ እዚ ንማን ዩናይትድ ዝፈረመ ይኸውን ኣሎ። ገለገለ ጸብጻባት ስፖርት ከም ዝሕብሮ ኸኣ ድሮ ሜዲካል ቸክ ከም ዝገበረ እዩ። ንተጻዋታይ RB ሌፕዚግ ነቢ ኬታ ናይ ምፍራም ተኽእሎ ዘብቅዐ ሊቨርፑል ኣሰልጣኒ ጀርገን ክሎፕ ኣብ ዝበሎ፣ ደሓን ሕጂ 300 ሚልዮን ፓውንድ ቢድ ክገብር እየ ኢሉ ከም ዝተጫረቐ ዘ ዴይሊ ሜይል ሓቢራ። ሊቨርፑል ነቲ ተጻዋታይ ከተፈርም ደጋጊማ ከም ዝፈተነ ዝፍለጥ ኮይኑ፣ ኣማስዩ ግና ከም ዘይኮነላ ምስ ፈለጠት ምህዳኑ ከም ዘቋረጠት ይሕበር። ንዓመታ ክምለስዎ ምዃኖም ከኣ ጸብጻባት ስፖርት ይሕብሩ። ኣብዚ ምሕዝነታዊ ጸወታታት ሪያል ማድሪድ ብጉልሕ ዝተነጸረ ተደኣ ሃልዩ፣ ኣገዳስነት ክርስቲያኖ ሮናልዶ ኣብታ ጋንታ ማዕረ ክንደይ ምዃኑ እዩ። ኣብቲ ሰለስተ ግዜ ዘካየደቶ ጸወታ ተሳዒራ ክትወጽእ ከላ፣ ነቶም ብድሕሪኡ ዝተፈጥረ ሃጓፍ ክሽፍኑ ዝግብኦም ቤልን ቤንዘማን ከኣ ኣብ ትሕቲ ጸቕጢ ክወድቁ ገይርዎም ይርከብ። ክርስቲያኖ ሮናልዶ ገና ክሳብ ካልኣይ እግሪ ናይ ስፓኒሽ ሱፐር ሊግ ዝምለስ ኣይመስልን። ብኻልእ ወገን ክርስቲያኖ ሮናልዶ ናይ ቤት ፍርዲ ቆጸራ ክሳተፍ ንማድሪድ ንሶኒ ክመጽእ ምዃኑ ተሓቢሩ። ናይ 14.7 ሚልዮን ዩሮ ዘይከፈልካዮ ግብሪ ኣሎ ተባሂሉ ተኸሲሱ ዘሎ ሮናልዶ ኣኽባር ሕጊ ከተማ ማድሪድ ኣብ ዘቕረቦ ክሲ ኣብ 2010 ምስ ግብሪ ክሓብእ ዝኽእል ትካል ተወዓዒልካ ካብ ብሽምካን ስእልኻን ዝኣቱ ኣታዊታት ካብ ሰብ መዚ ግብሪ ስጳኛ ብኣፍልጦኻ ክትክውሎ ምፍታንካ ተኸሲስካ ኣለኻ ክብል ኣቕሪቡሉ። እተን ሮናልዶ ግብሪ ካብ ምኽፋል ክሓብኣለን ዝቆጸረን ትካላት ከኣ ኣብ ብሪቲሽ ቪርጂን ኣይላንድን ኣብ ኣየርላንድን ከም ዝርከባ ጸብጻባት ይሕብሩ። ንሎሚ ዝተዳለወ ሓጸርቲ ዜናታት ምስጋር ጻወቲ ነዚ ይመስል ነይሩ። ኣብ ቀጻሊ ክሳብ ንራኸብ ሰላም።